ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ 15 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦና ከቕርበልኩም ተዳልየ ኣለኹም። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንድታቱ እፍልም። ኣብ መወሸብ ማእከል ኣዲባራ ብዝተገብረ መርመራ 13 ሰባት ብኮሮና ቫይረስ ተለኺፎም ከም እተረኽቡ ተሓቢሩ። ኣብ መንደፈራ ዝርከብ ዘመናዊ መዕቀቢ ምሩፅ ዘርኢ ድንሽ ኣብ ምስሳን ምህርቲ ዓብዪ ኣስተዋፅኦ ይገብር ኣሎ። 14 ሰነ ኣህጉራዊ መዓልቲ ለገስቲ ደም፣ ደም ብምልጋስ ዝሓሸት ዓለም ንፍጠር ብዝብል ቴማ ተኸቢራ። ኣብ ሓያሎ ክፍላት ሃገር ኣሜሪካ መጠን ሓድሽ መልከፍቲ ንሂሩ። ሰሜን ኮርያ ናብ ናይ ዘተ ጠረጴዛ ክትምለስ ፕሬዚደንት ደቡብ ኮርያ ጸዊዑ። መንግስቲ ኣፍጋኒስታንን ጉጅለ ጣሊባንን ዘካየዶ ዘተ ሰላም ኣብ ቀጠር ክኸውን ተሰማሚዑ። ሓበሬታ ካብ ሚኒስትሪ ጥዕና። ኣብ ኣዲባራ ኣብ ዝርከብ መወሸቢ ማእከል ንቡር ናይ ውሸባ ግዜኦም ንዝዛዘሙ ዜጋታት ሎሚ 15 ሰነ ኣብ ዝተገብረ ናይ ላቦራቶሪ መርመራታት 13 ተወሰኽቲ ሰባት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እዚኦም ካብቶም ኣብ ዝሓለፈ ኣዋርሕ ካብ ሱዳን ብፍኑው ዝመጹን ኣብ መወሸቢ ማእከል ኣዲባራ ዝጸንሑን እዮም። ከምቲ ክግለጽ ዝቐነየ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብዞባና ደረጃ ተኣጊዱ እኳ እንተሎ፣ ክሳብ ሎሚ ብድምር 7764 ዜጋታት ብመሬትን ባሕርን ካብ ኢትዮጵያ፣ ሱዳን፣ ጅቡቲ ከምኡውን የመን ናብ ኤርትራ ተመሊሶም። ካብዚኦም 4359 ድሕሪ ንቡር መስርሕ ውሸባ ካብ ለበዳ ነጻ ስለ ዝኾኑ ክፋነዉ ከለዉ፣ 3405 ከኣ ጌና ኣብ ዝተፈላለዩ ከባቢታት ሃገር ተደኪኑ ኣብ ዝርከብ 47 መወሸቢ ቦታታት ተዓቒቦም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 109 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 70 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና፣ 15 ሰነ 2020። ኣብ ከተማ መንደፈራ ዝርከብ ዘመናዊ መዕቀቢ ምሩፅ ዘርኢ ድንሽ ስርናይን ኣብ ምስሳን ምህርቲ ሓጋዚ ኮይኑ ምህላው ተገሊጹ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ኣብ መንደፈራ ተደኪኑ ዝርከብ ዘበናዊ መዕቀቢ ምሩፅ ዘርኢ ድንሽ ኣልማዕቲ ጀራዲን ናይቲ ዞባ ምሩፅ ዘርኢ ተጠቒሞም ምህርቶም ብመጠንን ብዓይነትን ከማዕብሉ ዝምስገን ኣስተዋጽኦ ይገብር ኣሎ። ሓላፊ ክፍሊ ዕቃበ መኽዘን ምሩፅ ዘርኢ ድንሽን ስርናይን ዞባ ደቡብ ኣቶ በርሀ ገብረ ኪዳን ንኤሪና ኣብ ዝሃቦ ሓበሬታ፣ ኣብቲ ትካል ኤሌክትራን ባርን ዝተሰምዩ ክልተ ዓይነታት ምሩፅ ዘርኢ ድንሽ ብስነ ፍልጠታዊ ኣገባብ ተታሒዞም ከም ዝዕቀቡ፣ ኣብ ወቕቲ ዘርኢ ድማ ናብ ሓረስቶት ብምዝርጋሕ ከም ዝባዝሑ ኣብሪሁ። መኽዘን ኣተሓሕዛ ፍልይነቱ ናይ ድንሽ ተኣፋፊ እዩ። ምኽንያቱ ድንሽ ክቆስለካ ክእል፣ ባልዕ ክገብር ይኽእል። ስለዚ ልክዕ ከምዚ ቆልዓ ተዕብዮ ወይ ከዓ ከምዚ ተኽሊ ፈልሲ ትከናኸኖ፣ ልክዕ ከምኡ ኣብ ሰሙን ኣብ ክልተ ሰሙን ክትከናኸኖ ኣለካ፣ ክትገማጥሎ ኣለካ፣ ክትኣርዮ ኣለካ። ምኽንያቱ ባልዕ ይሕዝ፣ ይምሽምሽ። ስለዚ ኣራሪኻ፣ ኣሪኻ፣ ኣጻሪኻ መድሃኒት ትነጽጎ ማለት እዩ። ቀንዲ ዕላማ ናይቲ መዕቀቢ ትካል ብሃገራዊ ኢንስቲትዩት ሕርሻዊ ምርምር ሓልሓለ ብቕዓቱ ዝተረጋገጸን ካብ ሕማም ነጻ ዝኾነን ምሩፅ ዘርኢ ናብ ሓረስቶት ብምዝርጋሕ መጠን ምህርቲ ድንሽ ከም ዝዓቢ ምግባር ከም ዝኾነ ዝሓበረ ኣቶ በርሀ፣ ዛጊት እቶም ንጡፋት ተጠቀምቲ ናይቲ ትካል ሓረስቶት ንኡስ ዞባታት ደቀ ምሓረ፣ መንደፈራ፣ እምኒ ሓይሊ፣ ድባርባን ዓዲ ዃላን ምዃኖም ገሊጹ። መሬት ልሙዕ እንድሕር ኮይኑ ወይ ጽቡቕ እንድሕር ኮይኑ ጽቡቕ ፍረ ክርከቦ ይኽእል። ባልዕ ዘይብሉ ወይ ሕማም፣ ንኣብነት ከም ኣሳዒታ፣ ከም ጣቓ ዝኣመሰለ ተኾይኑ ክጎድኦም ይኽእል እዩ። እዚ ኩሉ እንድሕር ዘይብሉ ኮይኑ ግን እቲ መሬት ጽቡቕ፣ ጽቡቕ ከዓ እቶት ክርከቦ ይኽእል እዩ ማለት እዩ። ተጠቀምቲ ሓረስቶት ኣብ ዝሃብዎ ሓበሬታ፣ እቲ ዝረኽብዎ ዘለዉ ምሩፅ ዘርኢ ድንሽ ካብ ሕማም ውሑስ ኣብ ርእሲ ምዃኑ ብዋጋ እውን ርትዓዊ ከም ዝኾነ ብምጥቃስ፣ ጽቡቕ ክንክንን ክትትልን እንተተገይሩሉ፣ 1 ሄክታር ካብ 150 ክሳብ 160 ኩንታል ፍርያት ስለ ዝህብ ልዑል ረብሓ ከም ዘለዎ ኣብሪሆም። ብዘይካ ምሩፅ ዘርኢ ድንሽ፣ ኣብ ዝሓለፈ ዓመት ኣብ ንኡስ ዞባታት መንደፈራን እምኒ ሓይልን ተፈቲኖም ጽቡቕ ውጽኢት ዝሃቡ ኣቲላን ሲድራን ዝተባህሉ ምሩጻት ኣዝርእቲ ስርናይ ኣብቲ ትካል ተዓቂቦም ምህላዎም እቲ ዝተረኽበ ሓበሬታ የረድእ። ኣብ ዞባ ደቡብ ልዕሊ 10,000 ሄክታር ብመስኖኣዊ ኣገባብ ብምልማዕ ኣብ ዓመት ካብ ክልተ ክሳብ ሰለስተ ግዜ ዘፍርዩ ሓረስቶት ከም ዘለዉ ሰነዳት ክፍሊ ሕርሻን መሬትን ዞባ ደቡብ የነጽር። 14 ሰነ ኣህጉራዊ መዓልቲ ለገስቲ ደም፣ ደም ብምልጋስ ዝሓሸት ዓለም ንፍጠር ብዝብል ቴማ ቅጥዕታት ማሕበራዊ ምፍንታት ብዘኽብር መንገዲ ተኸቢራ። ሃገራዊ ኣገልግሎት ባንክ ደም ኤርትራ ብምኽንያት እቲ ዕለት ኣብ ዘውጽኦ መግለጺ፣ ዓለምና ኣብ ታሪኻ ካብ ዝረኣየቶም በዳህቲ ጥዕናዊ ጸገማት ዝኾነ ማሕበራዊ ምርሕሓቕ ዘገድድ ለበዳ ኮቪድ-19 ኣብ ዘጋጥመሉ ዘሎ እዋን ትዝከር ምህላዋ ብምጥቃስ፣ ኣገዳስነት ልግሲ ደም ብዝኾነ ክስተት ክዕንቀፍ ወይ ክጽሎ ዘይግብኦ ጥዕናዊ ሕቶ ምዃኑ ተሓቢሩ። ኣብ ሃገራዊ ለበዳ ኮቪድ-19 ንምክልኻል ምንቅስቓስን ምእካብን ዝገትእ መምርሒ ብምውጽኡ፣ ወለንታውያን ናብ ባንክ ደም ከይዶም ዝገብርዎ ዝነበሩ ልግስን ብጎስጓስ ዝእከብ ዝነበረ ደም ብምቁራጹ፣ ምስቲ ኣብ ሆስፒታላት ዘሎ ዘየቋርጽ ጠለብ ተደሚሩ፣ ንሃገራዊ ኣገልግሎት ባንክ ደም ከቢድ ተጽዕኖ ኮይኑ እኳ እንተጸንሐ፣ ኣብዚ ግዜ እዚ ሕግታት ማሕበራዊ ምፍንታት ብዘኽብር መንገዲ፣ ወለንታውያን ናብ ባንክ ደም መጺኦም ደም ዝልግስሉ ባይታ ተጣጢሑ ከም ዘሎ እቲ መግለጺ ብተወሳኺ ኣረዲኡ። ዓመታዊ ጠለብ ደም ሆስፒታላት ሃገርና ብገምጋም ካብ 12,000 ክሳብ 15,000 ከረጺት ክኸውን እንከሎ፣ ካብ ወለንታውያን ዝእከብ ደም ክሳብ 80 ሚእታዊት ናይቲ ጠለብ ከም ዝሽፍን እቲ መግለጺ ኣነጺሩ። ኣብ ውሽጢ ሃገርን ወጻእን ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክራይ ገዛ ገይሮም። ከካብ ቦትኡ ንዝበጽሓና ጸብጻባት ኣርሴማ ኣስመሮም ከተቕርቦ እያ። ካብ ምምሕዳራትን ኤምባሲታትን ብመሰረት ዝበጽሓና ሓበሬታ፣ ኣብ ዞባ ማእከል ምምሕዳር ንኡስ ዞባ ገጀረት፣ ተቐማጦ ሽወደን ወይዘሮ ሰናይት ተኸስተን ኣቶ ተስፋልደት ተኸስተን ንሰለስተ ተኻረይቲ ናይ ሰለስተ ወርሒ፣ ነባሪ ጀርመን ኣቶ ሰረቐ ክፍሎም ንኣርባዕተ ተኻረይቲ ናይ ሓደ ወርሒ፣ ንኽልተ ትካላት ድማ ነናይ ክልተ ወርሒ፣ ኣቶ ጀራልዶ ክርሴራ ኣብ ቤት ምኻ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ሽወደን ኣቶ ዝናቡ ዓንደብርሃን ምስ ኣሕዋቱ ንሸሞንተ ተኻረይቲ ናይ ክልተ ወርሒ፣ ወይዘሮ ሰማይነሽ ገብረትንሳኤ ምስ በዓል ቤታ ኣቶ ተኽለሃይማኖት ተስፋማርያም ንሓንቲ ትካል ናይ ሰለስተ ወርሒ፣ ተቐማጦ ኣሜሪካ ኣቶ ብርሃነ ተስፋሚካኤል ንሓደ ተኻራዪ ናይ ክልተ ወርሒ፣ ወይዘሮ ሮማ ገብረማርያም ንኣርባዕተ ተኻረይቲ ናይ ሓደ ወርሒ፣ ኣቶ ኣፈወርቂ ኣብርሃም ንሸሞንተ ተኻረይቲ ናይ ሓደ ወርሒ፣ ወይዘሮ ለተኺዳን ተስፋይ ድማ ንሓንቲ ተኻራይት ናይ ክልተ ወርሒ ሕድገት ክራይ ገዛ ገይሮም። ብተመሳሳሊ ኣብ ከተማ ካስል ጀርመን ዝነብር ኣቶ ግርማይ ኣብርሃ ኣብ ኣስመራ ማይ ተመናይ ኣብ ዝርከብ ገዝኡ ንዝነብሩ ሰለስተ ተኻረይቲ፣ ከምኡ እውን ኣብ እምባደርሆ ንዝነብሩ ሸሞንተ ተኻረይቲ ነናይ ሰለስተ ወርሒ፣ ነባሪት ከተማ ኣኽን ኣብርሀት ኪዳነ ኣብ ሰምበል ንሰለስተ ስድራን ንሓደ ትካልን ናይ ሰለስተ ወርሒ፣ ተቐማጢት ማንሃይም ስድራ ቤት ኣቶ ወልዳይ ተኸስተ ኣብ ባልዋ ንኡስ ዞባ ዒላ በርዕድ ንትካል ንዝተኻረየ ገዝኣ ናይ ኣርባዕተ ወርሒ፣ ነበርቲ ከተማ ቩፐርታል ኣቶ የማነ ብርሃነ ምስ በዓልቲ ቤቱ ወይዘሮ ጽገ ሃብተ ኣብ ድባርዋ ንሓደ ተኻራያይ ናይ ክልተ ወርሒ፣ ኣብ ከተማ ሎይት ኪርሽ እትቕመጥ ስድራ ቤት ኣቶ ኣልኣዛር ገብረየሱስ ድማ ኣብ ኣስመራ ደንበል ሰምበል ብሎክ 315 ቁጽሪ ገዛ 401 ንዝተኻረየት ስድራ ናይ ክልተ ወርሒ ክራይ ሰሪዞምሎም። ካብ ሕቡራት መንግስታት ኣሜሪካ ድማ ነባሪ ሲያትል ኣቶ ሃብተኣብ ወልደትንሳኤ ኣብ ድባርዋ ንዝርከቡ ተኻረይቲ ክሳብ ኮሮና ቫይረስ ዝጠፍእ፣ ነባሪ ደንቨር ወይዘሮ ጸሃይቱ ኣብርሃ ምስ ነፍስሄር ኮሎኔል ኪዳነ በርሀ ኣብ ገጀረት ንሸውዓተ ስድራ ቤታት ንኽልተ ወርሒ፣ ኣብ ቦስተን ዝቕመጡ ሃይለ ከበዶምን ኢትዮጵያ ጸጋይን ኣብ ገዛ ባንዳ ንትካል ንዝተኻረየ ንሰለስተ ወርሒ፣ ተቐማጢት ሲያትል ስድራ ቤት ኣቶ ሚካኤል ተኽላይን ወይዘሮ ፍረወይኒ ሃይለ ሚካኤልን ኣብ ድባርዋ ንተኻረይቲ ስድራ ቤታት ንኣርባዕተ ወርሒ፣ ከምኡውን ንትካል ናይ ክልተ ወርሒ፣ ኪዳነ እንግዳን ምሕረት ሃብተ ሚካኤልን ኣብ ጸጸራት ኣብ ዝርከብ ገዝኦም ንዝነብሩ ንሰለስተ ወርሒ፣ ነበርቲ ቺካጎ ኣቶ ገብረህይወት ዓንዱን ወይኒ ኪዳነን ኣብ ገጀረት ንሰለስተ ተኻረይቲ ንኽልተ ወርሒ፣ ተቐማጦ ቦስተን ሰመረ ጸጋይን ኣስገደት ሞጎስን ኣብ ከተማ መንደፈራ ንኣርባዕተ ተኻረይቲ ንኽልተ ወርሒ፣ ነባሪት ኣትላንታ ወይኒ መብራህቱ ምስ ነፍስሄር ቀሺ ሃብተ ሚካኤል ኣብ ደቀምሓረ ዞባ ደቡብ ንሰለስተ ተኻረይቲ ንሸውዓተ ወርሒ፣ ነበርቲ ሳን ዲየጎ ናይዝጊ ካሕሳይን ኣስለ ወልደሚካኤልን ኣብ መንደፈራ ኣብ ዝርከብ ገዝኦም ንዝነብሩ ንኽልተ ወርሒ፣ ብርሃነ ወልደየሱስን ዛይድ ተኽለሃይማኖትን ኣብ ድባርዋ ንሰለስተ ስድራ ቤታት ንኽልተ ወርሒ፣ ተስፋዝጊ ገብረክርስቶስን ሮዚና ዘርኢትን ድማ ኣብ ኣስመራ ንኣርባዕተ ተኻረይቲ ንሰለስተ ወርሒ ካብ ክራይ ነጻ ገይሮሞም። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት ኣስታት 1 ሚልዮን ናቕፋ፣ ኣብ ሃገራት ስካንዲኔቭያ ዝነብሩ ድማ 160,000 ክሮነር ወፍዮም። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሚኒስትሪ ምክልኻል ስታፍ ፋይናንስ 815,000 ናቕፋ፣ ኮሌጅ ምድላው መማህራን ኣስመራ 52,279 ናቕፋ፣ ኣብ ንኡስ ዞባ ሰልዓ ትካላት ምምሕዳር ከባቢ ርከብ 51,592 ናቕፋ፣ ህዝቢ ምምሕዳር ከባቢ ግርግር ግርሴ 1477 ናቕፋ፣ ኤሪተል ባጽዕ 10,081 ናቕፋ፣ ኣባላት ምምሕዳር ንኡስ ዞባ ዓረዛ 8102 ናቕፋ፣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዓሰብ 4395 ናቕፋ፣ ከምኡውን ምምሕዳር ንኡስ ዞባ ማእከል ደንካልያ 1302 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር በዓለ እዝግሄር ታኺታ ነበርቲ ኣስመራ 3000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዓዶም ዞማት ተቐማጦ ኣስመራ 2000 ናቕፋ፣ ትካል ጥሑና ጨዓይ ዓዲ ነብሪ 2000 ናቕፋ፣ ቤት ሙዚቃ ኤርትራ 2000 ናቕፋ፣ ትካል መሸጢ ኣቑሑ ገዛ ኣፈወርቂ 2000 ናቕፋ፣ ማሕበር ምትሕግጋዝ ዓዲ ሓሊቦ 2000 ናቕፋ፣ ማሕበር ኣብኖ እንድርያስ ዓዲ ኸፈለት ተቐማጦ ኣስመራ 1000 ናቕፋ፣ መሸጣ ስጋ እሙን ኪዳነ 1000 ናቕፋ፣ ቤት ቁርሲ ወሓዚት 1000 ናቕፋ፣ ብርክት ዝበሉ ውልቀ ዜጋታት ድማ ብድምር ልዕሊ 40,000 ናቕፋ ኣበርኪቶም። እዚ ከምዚ ኢሉ እንከሎ፣ ማሕበረ ኮም ትሮንድሃይም ኖርወይ 100,000 ክሮነር፣ ማሕበረ ኮም ስታቫንገር ኖርወይ 10,000 ክሮነር፣ ማሕበር ቀይሕ ባሕሪ ኦልሱንድ ኖርወይ 10,000 ክሮነር፣ ማሕበር ዓጋመት ደቂ ኣንስትዮ ተጋደልቲ ኣብ ኖርወይ 2000 ክሮነር፣ ጉጅለ ህዝባዊ ግንባር ንዲሞክራስን ፍትሕን ኮፐንሃገን ዴንማርክ 15,000 ክሮነር፣ ማሕበረ ኮም ሁስፒ ቪስታ ኣካላ ሽወደን 11,600 ክሮነር፣ ማሕበር ኤርትራውያን ስፖርታውያን ፈስቲቫል ስካንዲኔቭያ 10,000 ክሮነር፣ ነበርቲ ደጋፎሽ ሽወደን ድማ 8700 ክሮነር ከም ዝለገሱ ካብ ኤምባሲ ኤርትራ ዝበጽሓና ጸብጻብ ኣነጺሩ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ክፍላት ሃገር ኣሜሪካ ለበዳ ኮሮና ቫይረስ ንምቁጽጻር ዝጸንዐ እገዳታት ኣብ ዘፋኹሳሉ ዘለዋ እዋን፣ ኣብ መብዛሕተን መጠን ሓድሽ መልከፍቲ ብልዑል ናህሪ ከም ዝዛየደ ተገሊጹ። ኣብ ዝሓለፈ 24 ሰዓታት ብጠቕላላ ኣብ ኣሜሪካ ልዕሊ 25,000 ሓድሽ መልከፍቲ ከም እተመዝገበ ዝጠቐሱ ጸብጻባት ጥዕና፣ ኣብ ክፍላተ ሃገር ኣላባማ፣ ኣላስካ፣ ኣሪዞና፣ ኣርካንሳስ፣ ካሊፎርኒያ፣ ፍሎሪዳን ካልኦትን ኣብዚ ሳልስቲ እዚ እቲ ዝለዓለ መጠን መልከፍቲ ከም እተመዝገበ እዮም ዝሕብሩ ዘለዉ። ዝበዝሐ ካብቲ መልከፍቲ ኣብ ምዝዛም ወርሒ ግንቦት ኣብ ዝተጸንበለ ሃገራዊ በዓል ኣብ ዝነበረ ምትእኽኻብ ክኸውን ዘሎ ተኽእሎ ልዑል ምዃኑ እዮም ክኢላታት ጥዕና ኣሜሪካ ዝሕብሩ። ብጠቕላላ ኣብ ኣሜሪካ ኣስታት 2.2 ሚልዮን ሰባት ብኮሮና ቫይረስ ከም እተለኽፉ ክረጋገጽ እንከሎ፣ ኣስታት 118,000 ድማ ሞይቶም። ብኻልእ ወገን፣ እስጳኛ ብሰንኪ ኮሮና ቫይረስ ዓጽያቶ ንዝጸንሐት ምስ ኣባል ሃገራት ኤውሮጳዊ ሕብረት ዘራኽባ ዶባት ካብ 21 ሰነ ክትከፍቶ ምዃና ኣፍሊጣ። እቲ ናይ ምኽፋት ስጉምቲ ኣብ መጀመርያ ወርሒ ሓምለ ክውሰድ እኳ ተመዲቡ እንተነበረ፣ ብሓደ ሰሙን ከም እተሳሕበ እዩ ቀዳማይ ሚኒስተር ፔድሮ ሳንቸዝ ብ14 ሰነ ገሊጹ። መንግስቲ እስጳኛ ነዚ ስጉምቲ እዚ ከም ዝወስድ ዝገልጽ ዘሎ፣ ኣብ ሃገሩ ብኮሮና ቫይረስ ዝስዕብ መጠን ሞት ዳርጋ ናብ ዜሮ ወሪዱ ከም ዘሎ ኣብ ዝሕበረሉ ዘሎ እዋን እዩ። ብተመሳሳሊ፣ መንግስቲ ፈረንሳ ኣብ ማእከል ከተማ ፓሪስ ዝርከብ ኣብያተ መግብን ኣብያተ ሻህን ካብ ሎሚ ሶኒ 15 ሰነ ኣገልግሎት ክህብ ከም ዝጅምር ብወግዒ ኣፍሊጡ። ፕረዚደንት ኢማኑኤል ማክሮን ብቴሌቪዥን ሃገሩ ኣብ ዝሃቦ መግለጺ፣ ጎኒ ጎኒ ምኽፋት ናይቲ ትካላት ቅጥዕታት ማሕበራዊ ምርሕሓቕ ብጥብቂ ክትግበር ከም ዝግባእ ኣስሚሩሉ። ብሰንኪ እቲ ለበዳ ከቢድ ቁጠባዊ ክሳራ ኣጋጢምወን ዘሎ ሃገራት ኣባል ሃገራት ኤውሮጳዊ ሕብረት፣ ዶባተን ናይ ምኽፋት ተመሳሳሊ ስጉምቲ ይወስዳ ምህላወን ይፍለጥ። ይኹን እምበር፣ እቲ ስጉምቲ ንዳግማይ ምልባዕ ኮሮና ቫይረስ ዕድል ከይፈጥር ክኢላታት ጥዕና ስግኣቶም ይገልጹ ኣለዉ። ዛጊት ብደረጃ ዓለም ልዕሊ 8 ሚልዮን ሰባት ተለኺፎም፣ ልዕሊ 436,000 ድማ ሞይቶም ኣለዉ። ሰሜን ኮርያ ካብ ምትኹታኽ ክትሕየብን ናብ ናይ ዘተ ጠረጴዛ ክትምለስን ፕረዚደንት ደቡብ ኮርያ ሙን ጃኢን ብ15 ሰነ ጸዊዑ። ፕረዚደንት ሙን ኣብ መግለጺኡ፣ መንግስቲ ሰሜን ኮርያ ንህዝቢ ክልቲኤን ኮርያታት ዝኣተዎ መብጽዓ ሰላም ክስርዞ ከም ዘይከኣል ብምጥቃስ፣ ሰሜን ኮርያ መስመራት መራኸቢታት ብምብታኽን ካልእ ተኹታኽ ስጉምታት ብምውሳድን ናብቲ ዝነበረ ናይ ምትፍናን መድረኽ ክትምለስ ከም ዘይብላ ገሊጹ። መንግስቲ ደቡብ ኮርያ ነዚ ጻውዒት እዚ ዘቕርብ ዘሎ፣ መንግስቲ ሰሜን ኮርያ ምስ ደቡብ ኮርያ ተመስሪቱ ንዝጸንሐ ናይ ቴሌፎን መራኸቢ መስመራት ከም ዘቋረጾ ኣብ ዝሓለፈ ሰሙን ድሕሪ ምግላጹ እዩ። መንግስቲ ሰሜን ኮርያ ብወገን ደቡብ ኮርያ ዝግበር ምንዛሕ ፕሮፓጋንዳን ካልእ ንሰላም ሃገሩ ንምብራዝ ዝዓለመ ወረቓቕትን ካልእን ከቋርጽ ዘቕረቦ መጠንቀቕታ ካብ ደቡብ ኮርያ ሰማዒ እዝኒ ብዘይምርካቡ ነቲ ስጉምቲ ከም ዝወሰደ እዩ ዝገልጽ። ብዘይካዚ መንግስቲ ሰሜን ኮርያ ተበጺሑ ንዝጸንሐ ዲፕሎማስያዊ ስምምዓት ከቋርጾ ምዃኑ እዩ ኣጠንቂቑ ዘሎ። ጉዳይ ሓውሲ ደሴት ኮርያ ብሰላማዊ ዲፕሎማስያዊ መዳይ ንምፍታሕ ኣብ መንጎ ሰሜን ኮርያ፣ ኣሜሪካን ደቡብ ኮርያን ተበጋጊሱ ዝነበረ ዝርርብ ሰላም ዝጥቀስ እወታዊ ውጽኢት ከየመዝገበ ንኣዋርሕ ተቋሪጹ ከም ዘሎ ይፍለጥ። ሰሜን ኮርያ ብመሰረት ዝተበጽሐ ስምምዕ እጃማ ከም ዘበርከተት፣ እንተኾነ ግን ኣሜሪካ እጃማ ካብ ምግባር ከም ዝበኾረት ብምውቃስ፣ ነቲ ዝርርብ ንምትብባዕ ኣቋሪጻቶ ንዝጸንሐት ፈተነታት ኒኩለሳዊ ኣጽዋር ዳግማይ ከም እተበጋግሶ እያ ኣጠንቂቓ ዘላ። በዚ ድማ ጽቡቕ ኣንፈት ሒዙ ዝነበረ ጉዳይ ሓውሲ ደሴት ኮርያ ናብ ተኣፋፊ ኣንፈት ከየምርሕ ስግኣት ኣሎ። ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ዝካየድ ዘተ ሰላም ኣብ ከተማ ኣደውሓ ቀጠር ክቃናዕ ኣብ ስምምዕ ከም እተበጽሐ ክልቲኦም ወገናት ብ14 ሰነ ኣብ ዘውጽእዎ ጋዜጣዊ መግለጽታት ሓቢሮም። ወኪል መንግስቲ ኣፍጋኒስታን ኣብ ዝሃቦ መግለጺ፣ ከተማ ኣደውሓ ቀዋሚት ቦታ ናይቲ ዘተ ሰላም ከም እትኸውን እኳ እንተጠቐሰ፣ እቲ ዝርርብ መዓስ ከም ዝጅምር ግን ኣየነጸረን። ብመሰረት ምንጭታት ጸጥታ ኣፍጋኒስታን፣ እቲ ዘተ ሰላም መንግስቲ ኣፍጋኒስታን 5,000 እሱራት ኣባላት ጣሊባን ድሕሪ ምልቃቑ ክበጋገስ ከም ዝኽእል ይእመት። ብመሰረቶም ምንጭታት፣ መንግስቲ ኣፍጋኒስታን ነቶም እሱራት ኣብ ዝመጽእ ሰሙን ክለቆም ትጽቢት ይግበር። ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም፣ ኣብ መንጎ መንግስቲ ኣፍጋኒስታንን እቲ ጉጅለን ዘተ ክበጋገስ ትጽቢት ተገይሩ እኳ እንተነበረ፣ ዛጊት ካብ ምልዋጥ እሱራት ሓሊፎም ዝገበርዎ ዝርርብ የለን። ዘተ ሰላም ኣፍጋኒስታን ነቲ ንልዕሊ 20 ዓመታት ዝቐጸለ ግጭት ኣፍጋኒስታን ሰላማዊ መዓልቦ ንምርካብ ዘኽእል ስምምዕ ክብጻሕ ልዑል ትጽቢት ተነቢሩሉ ይርከብ። ንሎሚ ሶኒ 15 ሰነ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።